أبراهام ونبي موسى أملاك أبراهام ونبي موسى على استعلام قدست سلاسي تمسكنوا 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 تبل على نفسي بوداسي باسم سلاسي باسم آب وولد ومنفس قدوس أحد أملاك آمين سلام እግዚአብሔር አምላክ ምስክላትኩም ይሁን ትዝራ እግዚአብሔር አምላክ ከመይ ሓዲርኩም አን እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ልዑል እግዚአብሔር አምላኽና ክሰበ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን አምልኮን ውዳሴን ንዘለዓለም ንዑ ይኹኖ ከምኡን ነታደረተ ሊና ቅድስተ ቅዱሳን ንጽህተ ንጽሃን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ ከምኡን ኩሎም ቅዱሳና እግዚአብሔር አምላኽና ብዝሃቦም ክብሪ ብዝሃቦም ጸጋ ብዝሃቦም ቃል ኪዳን ከከም ማዕርጎም ክብርን ምስጋናን ንዘለዓለም ንዕኦም ይኹኖም አሜን 16 ታሕሳስ ንዕለቱ ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይሄሉ ዝክረ ናይ ጻድቅ ንዓለም ይዝነብር አሜን ወርሓዊ በዓል ቅድስቲ ኪዳነ ምሕረት አዴና እዩ ጸሎታን በረኸታን ጣዕመ ፍቅራን አማላድነታን አዶነታን ምስኩላትና ደቂ ተዋህዶ ይኹን በቃል ኪዳና ድማ ተዓቅበና አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ገዲዮን መስፍን እስራኤል 16 ታሕሳስ በዛ መዓልቲ እዚኣ ካብ መሳፍንቲ እስራኤል ሓደ ዝኾነ ገዲዮን ዓረፈ እዚ መስፍን ካብ ነገደ ምናሴ እንትኸውን አቡኡ ድማ ዮአስ ይበሃል ናይ እግዚአብሔር መልአክ ተገሊጹ ኣብ ልዕሊ እግዚአብሔር መስፍን ገይሩ ሸሞ ናይ ጣዖታት መሰውኢ ንኸፍርስ ዓናጭቲ ቆሪጹ ንእግዚአብሔር መሰውኢ ንከሃንጽ በቲ ዝሰበሮ ዕንፀይቲ እውን ንእግዚአብሔር መስዋዕቲ ንኸቐርብ ኣዘዞ ገዲዮን ዝተኣዘዞ ኩሉ ፈጸመ እቲ ቅዱስ መልአክ ናብኡ ቀሪቡ እግዚአብሔር ምሳኻ እዩ እሞ ኪድ ንእስራኤል ካብ ኢድ ምድያም ኣድሕኖም በሎ ገዲዮን ምልልሱ ቀጸለ እግዚአብሔር ምሳይ ምዃኑ ብምንታይ እፈልጥ እንትብል ክብል ድማ ሓተቶ ገዲዮን ከምዚ ዝበለ ንፈጣሪኡ ተጠራጢሩ ኣይኮነን ጥበብ እግዚአብሔር ንኽግለጽን ኣብ ዳሕራይ ዘመን ዝፍጸም ምስጢረ ስጋዌ ንኸረድእን እዩ እምበር እቲ መልአክ እውን እቲ መስፍን ዝስውኦ መስዋዕቲ ኣዕረገሉ ቀጺሉ ድማ ገዲዮን ጸምር ጨርቂ ክዝርግሕ ጠሊ ዝናብ ኣብ ልዕሊ እቲ ጸምሪ ይውረድ ወሰና ወሰኑ ግን ይቡስ ወይ ከዓኒ ደረቕ ይኹን በላ ብንጉህ እውን ከም ዝበሎ ኮይኑ ረኸቦ ኣብ ልዕሊ ጸምሪ ዝወረደ ጠሊ ጸሚቑ መንደቕ መሊኡ እንትሰትዮ ሰማያዊ ሓይሊ ወረደሉ ሕቶ ግን ሕጂውን ቀጸለ ኦ ጌታይ እንደገና እውን ነገሩ ይቀየረለይ ጠሊ ኣብ ልዕሊ እቲ ጸምሪ ኣይውረድ ወሰና ወሰኑ ግን ይውረደሉ በላ ከም ዝበለ እውን ኮነ እዚ ኩሉ ምሳሌ እዩ ንግዚኡ ጸምሪ ናይ እስራኤል ጠሊ ናይ ረድኤት ምድሪ ናይ ኣህዛብ ምሳሌ እዩ ጠሊ ኣብ ልዕሊ ጸምሪ እምበር ኣብ ልዕሊ ምድሪ ከም ዘይወረደ ረድኤት እግዚአብሔር ንእስራኤል እምበር ንኣህዛብ ዘይምግባሩ ምሳሌ እዩ ኣማናዊ ምስጢሩን ግን ናብ ሓድስ ኪዳን እዩ ዘምጽአና ጸምሪ ናይ እመቤትና ቅድስት ድንግል ማርያም አዴና ጠሊ ናይ ጎይታና ምሳሌ ጠሊ ብጸምሪ እምበር ኣብ ምድሪ ብዘይ መውራዱ ጎይታ ካብ ቅድስት ድንግል ማርያም ጥራሕ መውላዱ የርእየና ብኻልኣይ ምሳሌኡ ድማ ጠሊ ናይ ፍዳ ናይ መርገብ ምሳሌ እዩ ጠሊ ኣብ ምድሪ እምበር ኣብ ልዕሊ ጸምሪ ዘይ መውራዱ ድንግል ማርያም ፍዳ መርገም ርስሓት ዘይብላ ንጽህቲ ምዃና የርእየና እዚ ኩሉ ዝተገብረሉ ገዲዮን እውን ንወገናቱ ኣዋጅ ኣአውጁ 32,000 ሰራዊት ሰብሰበ
ግን እግዚአብሔር ናይ እስራኤላውያን ክፍኣት ማለትም ብሓይልና አሸኒፍና ከም ዝብሉ ይፈልጥ እዩ እሞ ዝፈርሐ ይመለስ በልበሎ 22,000 ሰራዊት ፈሪሑ ተመልሰ። ምክንያቱ ድማ ናይ ሚድያም ሰራዊት ካብ 100,000 ንላዕሊ ስለ ዝነበረ እዩ። ሕጂ እውን 10,000 ብዙሕ እዩ። ናብ ሩባ አውሪድካ ፍለዮም በሎ። ገዲዮን እውን ናብ ሩባ አውሪዱ ማይ ስተዩ በሎም። 300 እንተዘይተንበርከኹ እናጨጉዑ እንክሰትዩ ከለው 9,700 ዝኣኽሉ ሰራዊት ግን ብብርኮም ደኒኖም ብኣፎም ሰተዩ። ብዚ እውን ብቶም ብ300 ጥራሕ ተዋጋእ ተባሃለ። ንሱ እውን 300 ተኸተልቱን ሒዙ መለኸትን መብራህትን ብሸኽላ ሒዙ ኣብ ኣከባቢ እቲ ሚድያም ሰራዊት ሓደረ። በታለይቲ ድማ ገዲዮንን ሰራዊትን ኣብ ማእከል ሚድያም ኣትዮም ዕትሮኦም ሰበሩ። መለኸት እውን ነፍሑ። ከም አንበሳ እውን ሓይሊ ዘእግዚአብሔር ኩናት ገዲዮን ሓይሊ ካብ እግዚአብሔር እዩ። ጦር ድማ ካብ ገዲዮን እናበሉ ገጠሙ። ብድንጋጼ ዝተወቅዑ ሚድያማውያን እውን ዓርሲ ብዓርሶም ተዋጊኦም ብሓደ ለይቲ ጥራሕ 102,000 ሰራዊት ሞትዎም። በዚ ድማ ሚድያማውያን ተዋረዱ። እስራኤል ግን ብሓይሊ ፈጣሪኦም ሰዓሩ። ገዲዮን እውን ን40 ዓመታት ንእስራኤል ኣመሓዲሩ በዛ ልማዓንቲ 16 ታሕሳስ ኣዕረፈ። በረኸቱ ምስ ኩላትና ትኹን ኣሜን። አርኪ ድማ ከምዚ ይብል ሰላም ለከ ገዲዮን ሃያል መስፍነ እስራኤል ዘተከሰለከ እምሃበ ልዑል ትእምርተ ልደቱ ማርያም ድንግል ውስተ ስፋይ ብስ ጸምር እንዘይወርጠል። ከምውን በዛ መዓልቲ እዚኣ ካብ ሃገረ አክሚንን ጋውርን ዝተረኽቡ ናይ ቅዱሳን ሰማዕታት ናይ አባ ሃርውግ፣ ናይ አናንያ፣ ናይ ኩዚ፣ ናይ ስንስራዲን፣ ናይ አውንያስ ከምውን ማርያም እህተ ሙሴ መዘከርታዎም እዩ። በረኸቶም እውን ምስ ኩላትና ደቂ ተዋህዶ ይኹን አሜን። ሰላም ለክሙ ዘማይ አእምሮ አፍላግ ሃናንያ ወኩዚ ወሃርዋግ ቡፅአን ሄራን መምህራን ህግ ሃውፁ ማህበርነ ወባረኩነ በደርግ እስመ በረከተ ለደቂቅ ይሁቡ አእሩክ አሜን። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዞም ቅዱሳን ኩሎም ይምሓረና ንዘላለም ዓለም አሜን። ዓመታውን ወርሓውን ተኸቢሮም ተሓሲቦም ተዘኪሮም ዝውዕሉ ኩሎም ቅዱሳንና በረከቶም ይሕደረና። ብጸሎቶም ድማ መድኃኔ ዓለም ክርስቶስ ይቕረ ይበለልና አሜን። ታሕሳስ 16 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ገዲዮን ሓያል፣ ማርያም እህተ ሙሴ። ወርሓዊ በዓላት ድማ ቅድስቲ ኪዳነ ምህረት ናይ 7ቱ ኪዳናት ማሕተም ዝኾነት፣ ቅድስቲ ኤልሳቤጥ ናይ መጥምቀ መለኮት አደ፣ ቅዱስ አባ ገብረ ማርያም ጻድቅ ንጉሰ ኢትዮጵያ፣ ቅዱስ ዮሐንስ ወንጌሉ ዘወርቅ፣ ቅዱስ አነሬዎስ ጻድቅ፣ አባ ዳንኤል ገዳማዊ፣ አባ አቡናፍር ገዳማዊ ጽእት እየሉጣ ሰማዕተ አሜን። ናይ ቅድስቲ ኪዳነ ምህረት አዴና በረኸታ ጣዕመ ፍቕራ አማላድነታ አዶነታ ኩሉ ለውሃታ ምስ ኩላትና ደቂ ተዋህዶ ይኹን። ናይ ኩሎም ቅዱሳና ድማ ምስ ኩላትና ይኹን። መድኃኔ ዓለም ብጸሎቶም ይቕረ ይበለልና አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ድማ ናይ ቅዱሳን ይረክብ። ዝክረ ጻድቅ ለዓለም ይህሉ፣ ዝክረ ናይ ጻድቅ ንዓለም እዩ ዝነብር አሜን። ዝወደቀ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጓሃን መላእክት ይተአረመልኝ። ወስብሐት ለእግዚአብሔር ወለወላዲቱ ድንግል
ولመስቀሉ ክቡር አሜን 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 ለይኩን።